ሰላም ፍትዋት ተኸታተልቲ መደብና ሕጂ ድማ ብበርሊን ቀጻላይ ክፋል ተመሊስና ኣለና። ከምቲ ልሙድ ላይክ ብምግባር ትዕዝብትኩም ጀምሩ። ኣብ ዝሓለፈት ዕዝብትና በዓል በርሊን ነቶም መመላኽዒ ሰሪቆም ከም ዝወፁን ካብ ፓሪስ ንምውፃእ ድማ ኣብ ምድላው ከም ዘለውን ካሚላ ድማ ሰብኣያ ብስርቂ ከም ዝተኣሰረ ስለ ዝፈለጠት ንበርሊን ደው ኢላ ፀዊዓቶ ኩሉ ከም ዝነገረቶን ንሱ ድማ ወላ ሓደ ነገር ከም ዘይፈልጥ መሲሉ ሓቂፉ ከም ዘፀናንዓ ርኢና ጠጠው ኣቢልና ነርና። እንሆ ሻድሻይ ክፋል ናብ ትዕዝብትና ከብለኩም። ካሚላ ኣብ ሕቑፊ በርሊን ኮይና ብዛዕባ ሰብኣያ እንዳስተንተነት ኮሊን ቆልዓ ንምውላድ እንዳሓሰበ ብኸመይነት ሰርቂ ክከናውኖ ይኽእል፣ ብኻልእ ድማ ንሱ ጥራሕ ካብ ዝኸፍቶ ካዝና ብኸመይ ክሰርቕ ይኽእል። ኣነ ንኮሊን ን8 ዓመት ይፈልጥ እየ። ብዙሓት ናይ ስርቂ ፊልማት እውን ይርእዩ፣ ከምኦም ዓይነት ፊልምታት እዩ ዝፈቱ። ስለዚ ብፍጹም ኣብቲ ካብ ከተማ ወፃኢ ዝርከብ ገዛና ንዝሰረቆ ነገር ክወስድ ኣይክእልኒ። ካልእ ሰብ ንሱ ተመሲሉ ዝገበረ ክኸውን ኣለዎ እንዳበለት ክትዛረብ ጀመረት። በርሊን ድማ እንዳሰንበደ ግን እኮ እቶም ሓበሬታታት ዝተረኸቡ ንሱ ከም ዝገበሮም ዝሕብሩ ይብላ። ካሚላ ግን ትርር ኢላ ዘይከውን እዩ ንዑ ገድፈ ምሳኻ ክኸውን ይሓስብ ነይረ። ሕጂ ግን ኮሊን ናብ ውሽጢ ቤት ማእሰርቲ ኣትዩ ከሎ በይኑ ክገድፎ ኣይክእልኒ፣ ምክንያቱ ድማ ንሱ ጥዑይ ሰብ ይበለቶ። ኮሊን ድማ ነቶም መርመርቲ ፖላይስ ሕጂ እውን ዝፈልጦ ነገር ከም ዘይብሉ ምስ ነገሮም እቶም መርመርቲ ድማ ናይ ባንክ ኣካውንቱ ዳር ሕጂ ከም ዘእግድውን ናይ 15 ዓመት ቤት ማእሰርቲ ጽብዩ ከም ዘሎን ብተወሳኺ ድማ እቶም ሰሪቕዎም ዘሎ መመላኽዒታት እውን ካብታ ሃገር ክወፁ ከም ዘይክእሉን ብተፍታሽን ክትትልን ክንመልሶም ኢና ይብልዎ። ኣብ ተመሳሳሊ ግዜ ልክዕ ከም ስድራ ቤት ኮይኖም ብናይ ቤተሰብ መኪና ኣብ ጉዕዞ ዘለዉ ዳምያንን ካሜሮንን ንምስረይ ኮይኖም ኣብታ ናይቲ ሃገር መውፅኢ ኣብ ምብፅሖም ብቅድሚኦም ፅርግያ ተዓፅዩ ፍተሻ ከም ዝካየድ ዘሎ ይርኡ። ረይ ድማ ብስምባድን ደብሻን በቃ ተታሒዝና ማለት እዩ ብምባል ነቶም ኣብ ውሽጢ ጣሳ ዘለዉ መመላኽዒ ውፅኡ በቲ ናይታ መኪና ታሕተዋይ ማዕፆ ክወፅእ እንዳተዳለወ ከሎ መኪና ሒዙ ዝነበረ ዳምያንን ካሜሮንን ህድእ ክብል ደጋጊሞም እንዳነገርዎ እንዳተኻትዑን እቶም ፖላይስ መኪናው ጠጠው ከብልዋ ምልክት ይህብዎም። ኣብዚ ውሽጢ ዕግርግር ድማ ረይ ተረጋጊኡ ኣብ ዝተመለሰሉ እዋን ንስክላ ነቶም ፖላይስ ካብ ምግጫው ተሪፎም ዳምያን ነታ መኪና ጠጠው የብላ። እቶም ፖላይስ ድማ ብዝገበርዎ ነገር ሓሪቆም ንምንታይ ከምኡ ዝገበሩ ይሓትዎም። ዳምያን ድማ ምስ ጓለይ እንዳተኻታዕና ጠጠው ኣቢለለይ ኣይከውኒ እንዳበልና ነርና ኣይረኣኹኹምን ብምባል ምክንያታዊ መልሲ ቅረበ። ፓቴንቱ ክህቦምን ነታ መኪና ክፍትሽዋ ማዕፆ ከፍተሎም ይነግርዎ። ዳምያን ከምቲ ዝተባሃሎ ብምግባሩ እቶም ፖላይስ ናብ ውሽጢ ኣትዮም ክፍትሹን ክርእዎምን ጀመሩ። ብዙሕ ፈትሾም ልክዕ ኣብቲ መመላኽዒ ጣሳት ዝነበረሉ ቦታ ምስ በፅሑ ኣብ ጎኑ ናይ ዝሞቱ ሰባት ሓመድ ዝቕመጠሉ ምስ ረኣዩ ቀልቦም ብኡ ተሳሒቡ ኣውፂኦም እንታይ ከም ዝኾነ ይሓትዎም። በዓል ዳምያን ድማ ናብ ፓሪስ ዝመፀናሉ ምክንያት ነዚ ነይሩ። ሰበይተይ ኣደ ደቀይ ቅድሚ 3 ሰሙንያ ሞይታ ናታ ሓልሚ ዝነበረ ድማ ኣብ ፓሪስ ምዝዋር ስለ ዝነበረ ንተዘኩርኣ ናይ መቃብር ሓመድ ሒዝና ኢና መፂና ብምባል ነቶም ፖላይስ ንምእማን ይፍትን። እዚ ምክንያት ድማ ኣቐዲሞም ዝሓሰብሉ ከም ዝነበረን ንድሕሪት መሊሱ ናይ በርሊን ሓሳብ ከም ዝኾነ የርእየና። እቶም ፖላይስ ግን ብሕግና መሰረት ዝኾነ ይኹን ሓመድ ናብ ፈረንሳ ብዘይ ፍቓድ ምእታውን ምውፃእን ከም ዘይከኣል ምስ ነገርዎም ረይ ድማ ብሕርቃን ተሲኡ እንታይ ከምኡ ክትገብሩ እንዳበለ ዕግርግር ክፈጥር ጀመረ። እቶም ፖላይስ ድማ ኮፍ ክብልን ክረጋጋእን ምስ ነገርዎ መጀመርያ እቲ ሓመድ ዘለዎ ነገር ክፈትዎ፣ ቀፂልኩም እቶም ጣሳታት ከፊትኩም ክተርእዩና ኢኹም ይብልዎም። ኣብዚ ሰዓት እዚ ካሜሮን ሰንቢዳ ብቅፅበት ሓደ ሓሳብ መፂላ ነቲ ሓመድ ዘለዎ ብምሓዝ ካብቲ ቦታ ወፂኣ ደመት። እቶም ፖላይስ ድማ ጠጠው ክትብል እንዳተዛረቡ ሽጉጥ ድማ ንላዕልን ኣብ ጥቓ እንዳተኮሱ ጠጠው ኣበልዋ። ቀፂሎም ነቲ ሓመድ ክቕበልዋን ክምንጥልዋን ኣብ ዝሓሰብሉ ድማ እቲ ሓመድ ኣብ መሬት ወዲቑ ተደፍአ። ድሕሪዚ ካሜሮን ናይ ብሓቂ ምሲላ ኣምሪራ ኣደይ እንዳበለት ክትበኪ ጀመረት። ዳምያን ድማ ልክዕ ከም ኣቡኣ ሓቂፉ ክእብደን ከፃናንዓን ጀመረ። ቀፂሉ ዝደለኹሞ ነገር ፈቲሽኩም ውሰዱ፣ ንዓና ቤተሰብ ግን ግደፉና ብምባል መሕፀንትኡ ነቶም ፖላይስ ኣቕረበሎም። እቶም ፖላይስ ድማ ብድንጋፀ ተመሊኦም ብዘይ ዝኾነ ፍተሻ ክሓልፉ ፍቀድሎም። ብዘገርም ናይ ድራማ ስርሖም ነቶም ፖላይስ ኣሽኪዖሞም ክሓልፉ ከኣሉ።
ቀፂሎም ናብ በዓል ካይላ ደው ኢሎም ፖላይስ ኣብ ኩሉ ቦታ ኬላ ሰሪሖም ይፍትሹ ስለ ዘለዉ ንሕና እውን እቲ ነገር ክሳብ ዝበርድ ካብዚ ዋና ፅርግያ ክንወፅእ ኢና ንስኹም እውን ኣብቲ ዘለኹም ኣውቶቡስ ኣብ ዝቕፅል ፊርማታ ወሪድኩም ብጫካ ጫርካ ጌርኩም መንገድኩም ቀፅሉ ንሎሚ ፅላል ሰሪሕኩም ኣብቲ ጫካ ሕደሩ ንፅባሒቱ ድማ በቲ ጫካ መንገድኩም ቀፅሉ ድሕሪ ዝተወሰነ እዚ ነገር ምስ ተረጋገአ ክንወፅእ ኢና ይብሎም ካይላ ድማ ነቲ ነገር ንብሩስ ነጊራ ሕጂ እውን ብእኡ ሓሪቃን ዓፅያቱን ከም ዘላ ተረዲእና ካብቲ ኣውቶቡስ ይወርዱ በቲ ጫካ ድማ ብእግሪ ኩዕሶም ተተሓሕዝዎ በዓል ዳምያን ድማ ኣብ ቀረብኦም ናብ ዘሎ ቦታ ኣምሪሖም መኪናኦም ጠጠው ኣቢሎም ረይ ከይተረኣየ ካሜራታት ክተክልን ካሜሮን ድማ ዕንጨይቲ እንዳተኸለትን ንሕጂ ዘይፈለጥናይ ነገር ክትሰርሕ ንዕዘብ ነቲ ብስራሕ ተጸሚዱ ዘሎ ዳምያን ድማ ሓንቲ ሰበይቲ ብተመስጦ ክትዕዘቦ ንርኢ በርሊን ድማ ካብሪ ተደዊሉሉ ኩሉ ዝተፈጠረ ነገርን መንገዲ ተዓፃፂኹም ዘሎም ንሶም ድማ ብናይ ዳምያን ትእዛዝ ኩዕሶኦም ንግዚኡ ጠጠው ኣቢሎም ከም ዘለዉ ይነግሮ ረይ ወሲኹ በርሊን ሕጂ እውን ኣብ ፓሪስ ከም ዘሎ ምስ ፈለጠ ትማሊ ዝገበርዎ ጌጋ ከይተረኣዩ ሓደ ካብቶም ክባራት መመላኽዒ ከም ዝወሰዱን ንሱ መኪና ሰሪቑ እቲ መመላኽዒ ኣብቲ መኪና ከም ዝረስዖን እታ መኪና ድማ ብቁማር መልክዕ ከም ዝተበልዐን ይነግሮ ቀፂል ረይ እዚ ኩሉ ፀገም ብኣይ ፀሓፎ ኩሉ ነገር ሓላፍነት ወሲደ ተቐቢለ ኣለኹ ንስኻ ድማ በዚ ጌጋይ ጥፋእ ትብለኒ እንተኮይንካ ሕጂ ክጠፍየ ይብሎ በርሊን ኩሉ ዝገበሮ ነገር ድሕሪ ምስማዕ ንምንታይ ከምኡ ከም ዝገበረ ይሓቶ ረይ ድማ ኣብቲ ግዜይቲ ንስኻ ከም ከልቢ ስለ ዝገበርካኒ ብኣኻ ሓሪቐ ነይረ ብምባል ንበርሊን ብድፍረት ይዛረቦ በርሊን ድማ ነዚ ደፊርካ ስለ ዝነገርካኒ ኣድኒቐካ ኣለኹ እዚ ሽግር ዝመፀ ብሰንከዩ ኣነ ብካሜላ ሓሪቐ ኣባኻ ናብ ዳምያንን ሕርቃነ የውፅኦ ነይረ ስለዚ እቲ ፀገም ናተይ ኢሉ ይቕሬታ ይብሎ ሕጂ ሰብኣይ ናይ ካሜላ ተኣሲሩሎ ንሳ ድማ ንዕኡ ክትገድፎ ድሌት የብላን ኣነ ድማ ንዓኣይ ገድፋኒ ሕጂ ናይ ሰብኣያ ናይ ባንክ ኣካውንት ተኣጊዱሎ ንናይ ጠበቓ ዝኸውን ሰልዲ እውን ክትረክብ ኣይከኣለትን ስለዚ ኣነ ካብ ገንዘበይ ሂበያ ንሰብኣያ ነፃ ተውፅኣቶ ንዓይ ድማ ደንጊፃትለይ ንሰብኣያ ክትገድፎ እያ ይብሎ ኣይ በርሊን ከም ዝሓሰቦ ድማ በርሊን ንካሜላ ርብሕ ዝበለ ሰልዲ ሂቡ ጠበቓ ቁፀርሉ ብምባል ይህባ ንሳ ድማ ብተግባሩ እናተገረመት ብኸመይ ንስኻ ነዚ ነገር ክትገብሮ ክኢልካ በቃ ካብ ሰማይ ዝተለኣኽካ መልኣኽ ኢኻ ንኮሊን ክበፅሖ ከለኹ ብሓንሳብ ክንከይዲና በለቶ በርሊን ድማ ብሓሳባ ይሰማ ካይላን ብሩስን ድማ ኣብ ኣጋምሸት ክዕርፉ ገዛ ሰሪሖም ይዳለዉ ኣብ ካልእ ትዕዝብትና ድማ ከምቲ ዝተፈርሐ እቲ በዓል ረይ ዝሰረቕዎ መኪና ብፖሊስ ተታሒዙ እቲ ብድሕሪታ መኪና ዝነበረ መመላኽዒ ድማ ኣብ ኢድቶም ፖሊስ ኣትዩ እቶም ነታ መኪና ሒዞም ዝተረኸቡ ሰባት ድማ ኣብ ምርመራ ኣትዮም ክምርመሩ ከለዉ እቲ ንረይ ዝሰዓሉ ሰብ እታ መኪና ብኮርሶ ተወዳዲሩ ከም ዝበልዓን ብዛዕባ እቲ መመላኽዒ ንሱ ዝፈልጦ ነገር ከም ዘይብሉ ይዛረብ እቶም መኪና ሒዞም ዝመፁ ሰባት ከመይ ዝበሉ ከም ዝኾኑ ምስ ተሓተተ ድማ እቶም ሰባት ብስፓኒሽ ይዛረቡ ከም ዝነበሩ ምስ ተሓበረ እቶም ናይ ፈረንሳ ፖላይስ ብቕፅበት ናብ ናይ ስፔን ፖላይስ ይድውሉ ነዚ ኩሉ ጉድ ዘይፈለጡ ረይን ካሜሮንን ድማ ኣብታ ውሽጢ መኪና ደቂሶም ካሜሮን ረይ ንበርሊን ሓስዩ ካብ ጌጋኣ ነፃ ስለ ዝገበራ ተመስግኖ ግን ዕዳ ከም ዘለዋ ትዛረብ ረይ ድማ ዕዳኣ ብኸመይ ናብ ኣባላቶም ከም ዝተፀንበረትን ንበርሊን ብኸመይ ከም ትፈልጦን ኣብ ዝቕፅል ንኽትነግሮ ቃልቲዋ ናብ በዓል ብሩስ ምስ ንምለስ ድማ ኣብቲ ውሽጢ ቴንዳ በይና ደቂሳ ዝነበረት ካይላ ድማ ማይ ክሃርም ስለ ዝጀመረ ነቲ ዓፅያቶ ኣብ ደገ ደቂሱ ዝነበረ ብሩስ ናብቲ ቴንዳ ክኣቱ ፍቀደትሉ ብሩስ ድማ ብዝተሰሚዑ ናብ ውሽጢ ኣትዩ ማሊኡ ውፅኡ ኣብ ጎና ምስ ደቀሰ ሪኣቶ እቲ ሓድሽ ስምዒታት ተላዒልዋ ክጥምቶ ንዕዘብ ምስ ሰበይቱ ተፋቲሑ ካብ ጭንቀት ምንጋፍ ኣብይ ዘሎ ዳምያን ድማ ኣብ ሓሳብ ኣብ ዝነበረሉ ግዜ እታ ትጥምቶ ዝነበረት ጓል ናብኡ መፅያ እንታይ ከም ዝኾነ ሓተተቶ ዳምያን ድማ ሰበይቱ ከም ዝሞተት ምስ ነገራ ንሳ ድማ ካብቲ ጋዛ ከውፅኦ ብምባል ባዕላ ዝቐመመቶን ዘዳለወቶን ኢሞቼል ዝተባሃለ መስተ ምፅኣ ሂባቶ ኸደት ዳምያን ድማ ነቲ ዘምፃትሉ መስተ ኣብ ርእሲ ሰትዩ ምስ ሰኸረ ናብታ ዝፈትሓቶ ሰበይቱ ብምድዋል ሓንቲ ሰብ ተላለየለኹ ደስ እውን ትብል እያ ምስኣ ክሓድር ዶ ኢሉ ፍቓድ ይሓታ
እታ ዝፈትሓቶ ሰበይቱ ድማ በቲ ዝበላ ነገር ድንግርግር እንዳበለት ኣፍቀደትሉ። ድሕሪ ዳምያን ንስኺ እውን ከምዚ ኢኺ ኣብ ሓደ መዓልቲ ምስ ተላለኽዮ ሰብ ብሓንሳብ ሓዲርኪ ክሳብ ንኣይ ምፍታሕ በፂሕኪ ኩሉ ተሓቂ በፂሐ እየ ኣብ ልዕለይ ትዘርኽ ከም ዝነበርክ እውን ፈሊጥ ኣለኹ እንዳበለ ብዓውታ ክቋየቋን ፃረፋን ምስ ጀመረ ንሳ ድማ ብዘይ መልሲ ኣብ እዝኑ ዓፀወቶ። ዳምያን ብዝበለፀ ሓሪቑ ነብሱ ክረጋግእ እንዳፈተነ መሊሱ ይድውለላ። ቀፂሉ ኣብ ውሽጢ ስኽራን ከም ዝነበረን በቲ ዝበላ ድማ ይቕሬታ ሓታ። ሰበይቱ ድማ ኩሉ ነገር ናታ ጌጋ ከም ዝኾነን ንሳ ኣብ ልዕሊኡ ሰብ ከም ዝተረበትን እንዳበኸየት ነገረቶ። ብተወሳኺ ምስቲ ወዲ ፍቕሪ ሒዝዋ ከም ዝነበረን ነዚ ድማ ክትፃወሮ ከም ዘይከኣለትን ብሓዘን ገለፀትሉ። ዳምያን ድማ ንዘረብኣ ምስ ሰምዐ ኣነ ደኣ ስቕኢልኪ ኣብ ልዕለይ ትዘርዝ ነበርክ መስልኒ ነይሩ ፍቕሪ እንተሃልዩ ግን ፅቡቕ ፀገም የብሉን ይብላ። ንሳ ድማ በቲ ዝበላ ነገር ውሽጣ ተጓዲኡ ከም ተፍቅሮ ነኪራቶ ዘረብኦም ይውድኡ። ብትዕዝብትና ድማ ኣብቲ ዳምያን ዝነበረ ቦታ ከባቢ እታ ምስ ተሳሃቦቶ ሰብ ብቴሌፎን ዝዛረቡ ዝነበረ ኩሉ ሰሚዓ ብሓዘን ኮፍ ኢላ ንኩሉ ትዕዘብ ነበረት። ካይላ ድማ ንሽንቲ ብምባል ካብቲ ዝነበረቶ ቴንዳ ወፂኣ ናብቲ ጫካ ምሪሓ ክትሸይን ኢላ ኮፍ ምስ በለት ብተመን ተነኺሳ ብኣውያት መሬት ቀውጢ ገበረታ። ብሩስ ድማ ሰሚዕዋ ብሰንባደ ተቐላጢፉ ናብቲ ዘላቶ ቦታ ምርሐ። ምስ ረኸባ ድማ ብተመን ከም ዝተነኸሰት ተረዲኡ ነቲ ዝነኸሳ ተመን ብምሓዝ ተዓሲቡ እቲ ተመን ካብቶም ሓደገኛታትን መርዛማትን ኣትማን ከም ዝኾነ ተረዲኡ ንዕኡ ሰጉጉ ተመሊሱ ብምምፃእ ነቲ ካይላ ዝተነኸሰትሉ ቦታ ኣሲሩ ብምቕዳድን ብኣፉ እንዳመጠጠ ነቲ መርዚ ከውፃላ ይፍትን ነበረ። ቀፂሉ ናብቲ ቴንዳ መሊስዋ ቆርበታ ሰፊ ቸክ ምስ ገበራ ወልሓደ ነገር ስለ ዘይረኸበ ደሓኒኽ ምስ በላ ንምውሓጥ ከም ዝተሸገረት ምስ ተረድአ ግን በቲ መንካስ ዝተለዓለ ኣለርጂ ገይረልክ ኸይከውን ብምባል ንሕክምና ናብ ኣብ ጥቕኦም ዘሎ ሕክምና ንምርካብ ብምባል ንብረቶም ብምጥርናፍ ሓሲልዋ ብለይቲ ክጎይ ጀመረ። ኣብ መወዳእታ ትዕዝብትና ድማ ናብቲ ናይ ፈረንሳ ናይ መመርመሪ ፖሊስ ቤት ፅሕፈት እታ ሚኒ ሄይስት ብመርመራ ተወዳዳሪ ዘይነበራ በዓልቲ ብልፃ ኣእምሮን ንፕሮፌሰር ካብ ዘለዎ ቦታ ክትሕዞ ዝኸኣለት ከባድ መርማሪት ኣሊስያ ሴራ እቶም ሰረቕቲ ስፓንኛ ይዛረቡ ነይሮም ስለዝተባሃሉ ካብ ስፔን ተፀዊዓ ናብ ፈረንሳ ኣትያ ፓሪስ ከም ዝበፅሐት ንዕዘብ። ክቡራት ተኸታተልቲ መደብና በርሊን ዝተሰመየ ሻድሻይ ክፋል ኣብ ዝንውድእ ኣብ ዝቕፅል መደብና ሻውዓይ ክፋል ሒዝናልኩም ክንቀርብ ኢና። ንዘለኩም ሓሳብ ይኹን ነቐፌታ ኣብ ቦታ ኮመንት ኣቐምጡልና። እቶም ሓደሽቲ ተኸታተልትና ዝኾንኩም ድማ ሰብስክራይብ ብምግባር ተኸፈልቲ መደብና ክትኮኑ እንዳዓደምኩ ኣብ ቀጻሊ ክሳብ ሻውዓይ ክፋል ሒዘልኩም ዝመፅእ ሰሰናዩ።